سلام تخطاتلت مدب جورا فلتت كما يتصنيحكم كما ياللهم نلوم خا مغصلتا نايت زحلفه فيديونا شير تاب كفايل اكسبلورر كي وصانا ግን شير تاب هوم رينا نيرنا ابز حلفه فايل اكسبلورر هوم እንደገና ሕጂ ኻ ፋይል ኤክስፕሎረር ሼር ታብ ክንርኢና ማለት እዩ ስለዚ መጀመርያ ላውንች ንገብራ ካብዚ አይና ንኸፍታ ስለዚ ሼር ኣብታ ኣቀዲምና ርኢና ዝነበርና ኣብ ቀዳሚቲ ቪድዮና ብዛዕባ ዛ ጮራ ፍልጠት ትብል ፎልደር ከመይ ጌርና ሼር እዚኣ ሆም ስታርት ፔጅ ባዕላ ኣብዚ ሆም ባዕላ ኣምፅያትና ላግን ሼር ታብ እንግሊሽ እዚ ዝደላ ድብሎ ዘሎ ሼር ታብ ሼር ታብ ሕጂ እዚ ጠዊቕና ስለ ዘለና ቤን ጌርና ኢና ሼር ክንገብሮ ንደሊ ኦፕሽንስ ይኸፍተልና ማለት እዩ ባዕሉ ስለዚ ወይ በዚኣ ሼር ንብላ እዝን خفتامش ዚኣ ተኸፊታ አክቲቭ ኮይና ማለት ሼር ክንብል እንተዳደሊና በዚኣ እንደገና ሼር ናብ ዚኣ መስጠወቕና ኣብዚ ኦፕሽን ይሄበና ብምንታይ ኻ ሼር ክትገብሮ ደሊኻ ደለኻ ቢሜይል ዲኻ ዋላ ብዋን ኖት እዚኦም ጥራሕ እዮም ዘለውኒ ኦፕሽንስ ማለት በዚኦም ክልተ ኦፕሽንስ እዚኣቶም ብየናይ ክገብር ከም ዝደለኹ ይጥወቕ ሜይል ኢለ ይጥወቓ ማለት ሜይል ምስ በልክዋ ቀጥታ ሎጊን ኣትየ ስለ ዘለኹ ማይክሮሶፍት ቀጥታ ወሲዳትን ማለት ሎጊን መእታው ያደين ዚኣቶ ኩንተ ኮይነ ግን ሎጊን ኦቶ ኢላ ክትሓተንያ ማለት እዩ ስለዚ ነዚኣ ዶክመንት እዚኣ ኣብዚኣ ናብቲ ክሰዳ ዝደለኹ ሰብ ጽሒፈ ሼር ይብላ ማለት እዩ ተዝቕበለኒ ሰብ ቱ ኢላ ኣብዚ ጽሒፈ ሼር ብላ በዚኣ ሰንድ ጥራሕ ይብላ ማለት እዩ تحدي دلتنا تسكار بزيا جيرون كتقاي خيل زيا ديدليتن انت خوينا بزيا عاصي كال فايل ابلود كقبر خيل አይደለን እኔ አዚያ በዚያ አጼ ያለሁ ሾው ካል ፋይል አፕሎድ ከገብር ኸለ ኢንሰርት ኢለ ሐዲሽ ፋይል አፕሎድ ከገብር ኸለ ኣብ አኸለኹ ማለት ምናልባት ተጋጊ እንድሕር የእቴ ያለሁ ኮይና ከምዙን ከገብር ይኽእል በቀጥታ ማለት ኣብ ጂሜይል ኬ ከተቆ ይግሬታ ኣብ ሜይል ኬ ከተቆለኹ ማይክሮሶፍት ኢጅ ንብል ስለ ዘለና እዚ ቢኢጅ ንጥቀም ስለ ዘለና ሼር ክንገብር እንተ ኮይና ቢኢጅ እንድሕር ብጎግል ጥራሕ አቢልና አቲና ለና ኮይና ኻኒ ብጂሜይል አቢልና ወይ ካ ብጎግል ድራይቭ ጌርና ኢና ሼር ንብል ማለት ስለዚህ እዚኣ ሼር ቀጥታ ኣብዝኻ ቢኢፖስት ማለት ሜይል ክንሶድ እንተዳደሊና ኻ ኣብዚኣ ንጡ ማለት ይበቀጥታ ስለዚህ ምናልባት አክሰስ አይኮነን አሉና እዚ ቢኢሜይል ንኽገብር እዚኣ ዚፕ መግበሪያ ትጥቀመና ምክንያቱ እዚ ሓደ ፋይል ዚፕ ክኸውን ኣይክእልን ይሕጂ ከመይ ጌርካ ዚፕ ግበርየ ትብለን ኣለኻ ሌላትኒ ምክንያቱ እንታይ ክኸውን ኣሎ ዚፕ ክገብራ እንድሕር ኮይነ ብዙሕ ፋይልስ እዚኦም ብሙሉኦም ፋይልስ እዚኦም ክህልውን ክኽእሉ ኣለዎም ማለት እዩ ኣብነት ኣብ ዝንድሕር ኣቲና እዚኦም ብዙሓት ፋይልስ ኣለውኒ ነዚኦም ፋይልስ እዚኣቶም ዚፕ ግበርዮም ሜይል ክገብሮም እንተዳኣደለ ዚፕ ግበርዮም ክብላ ይኽእል ማለት እዩ ጂ ኣብዚኣ ክሊክ ምስ ገበርኩ ዚፕ ግበርዮ ኣብ ሓደ ጠርንፍዮ ማለት እዩ ስለዚ ዚፕ ግበር ይብላ ትደሊ ዲኻ ትብለንላ እወ ዚፕ ግበርዮ ይብላ ኣለኹ ማለት እዩ ስለዚ ዚፕ ትገብረላ ኣብ ሓንቲ ክትገብሮያ ማለት እዩ ታ ዚፕ ዝኾነት ካ ክትርእየኒ ንብሙሉኦም ብሓንሳእ ጠምሮም ኣላ በባሓንቲ ተማኡ ዘሎ ብሙሉኦም ማለት እዩ ለዚ ሜይል ክንገብር እንተደኣ ኮይና ብዙሕ ኮይኑ እንተደኣ ሃልዩ ከነውሕዶ ስለንኽእል እቲ ሳይዝ እቲ ዓቐናቱ ምክንያቱ ካብ 25 ሜጋባይት ንላዕሊ ቢሜይል ክንሰዶ ኣይከኣልን ኣብየና እዩ ንኣብነት ሕጂ ቁርብ ድሓለፈ እንተደኣ ኮይኑ ብዙሕ እንተኮይኑ ከነውሕዶ መታ ፓክ ክንገብሮ ንኽእል ኢና ዋላ እውን ሜይል ንምግባር ከዓ ሓጋዝ እዩ ዚፕ እንድሕር ጌርናዮ ብሓንቲ ይኸይድ ማለት እዩ በባሓደ ክንሰድድ ግዜ ካብ ንወስድ ማለት እዩ ስለዚህ ቁርብ ግዜ ወሲድላ ብዙሓት ፋይላት ስለ ዘለው ዚፕ ክትገብሮም ግዜ ወሲድላ ምክንያቱ ቪድዮታት ኣለዎ ኖርማል ፋይላት ኣለዎ ፒዲኤፍ ኣለዎ ብዙሕ ነገር ስለ ዘለዎ ክሳይ ክትገብሮ ይካኣለት ቀልጢፋ ዚፕ ክትገብሮ ይካኣለት
ناتو زي MP4 يا زي حجي أدون قاعدة دلا أبزي رياتنا لا نيت فايل تتواهم دلا مالتي ስለዚህ ካብ ክንቅፅል ኢና ሳዚብ ክሳዕ ትገብራ ሽዑ ከመይ ጌራ ጌራታ ከም ዘላ ክንርኢ ኢና እቲ ሳይዝ ከዓ ማዕረ ክንደይ ትልልይ ከም ዘለዎ ክንርኢ ኢና ማለት እዩ ኣብዚ በርን ክንገብሮ እንድሕር ደሊና ናብ ሲዲ በርን ክንገብሮ እንተዳኣ ደሊና ወይ ካብ ሲዲ ወይ ናብ ሲዲ ኣብዚ ስክሪፕ ኣውት ክንገብር ተደሊና ፋክስ ክንገብሮ እንተደሊና ካብዚ ማለት እዩ ሕጂ ትሰርሕ ስለ ዘላ እዚ ኣክቲቭ ኣይከውንን ኣሎ ምናልባት እዚ በርን ኣይኮነልናን ምክንያቱ ኣይእተናን ኣለና ዝኾነ ዲስክ ስክሪፕ ኣውት ግን ክትበና ትኽእል እያ ስክሪፕ ቫሪየብልና ኣብዚ ግን ከተቐምጦ ትኽእል እያ ማለት እዩ PDF ጌራ ኣቐምጥ እዩ ክንብላ ንኽእል ኢና ፋክስ ክንገብሮ እንተደሊና ኣብዚ ኣለና ማለት እዩ እዚ ቬሊ ፔሽነር ድብል ዘሎ ከዓኒ ኣብ ከባቢና ዘለዉ ሰባት ሼር ክንገብሮ እንተደሊና እቲ ፋይል በዚ ጌርና ሼር ክንገብሮ ንኽእል ኢና ማለት እዩ ሳብ ዝትሰርሕ ኣላ ኣብዚ ትሪአንላ ኣብዚ ትሰርሕ ከም ዘላ እስኪ ኣይወድእትን ኣላ سات سرح نحن خابز خنرينا مالتي زي فايل زي شير تبلكا ابز صحيف كاتهم شير كتقبروا لهم ددليخا سبات اب كبابي خادلو مالتي ياتي خابز اسماتهم صحيف كاغله مناتو كونيكت كتقبر كتقل على كات نتورك قد نتورك اب كبابي خازلو كونيكت مسغبركايا ات فايل بحساب كونكا نمعياي شير كتقبرهم تخيلي خانتهم سبات مالتي كم زعينا سبي يلن الى تنحجم سبلكوا مالتي معناتو درو اي غبركوان الله لذي شعو أبزي تاشو مسجبركو يتزدل لسبا كوابي يدلو صحيفة مسأتهو ليكتي ليبلا ويكا ديال لا يبلا مالتيو جيجنا دلاي سلازي كونه أو بريتي بلا كابزي يا عليا دليتي بلا مالتيو شير غير كات صنيح كا ختملس كلخا ان شير كتغبرو انت دا دليخا خاني ني حبار سرح تسرح لخا شير غير كا لخالنا لنا مش زغا ان شير كتغبرو انت دليخا خا بز تغبرو مالتيو ستوب شيرينج كتغبر انت دليخا سلوتا ديال لا يدن مالتيو ستوب شيرينج مالتيو إذا stop sharing تقبر مالتي إذا advanced ناتو setting advanced نزخنا نجار إذا يري إن الله مالتي بزعباتي بزعبازي أي حاجة أبزع كليك جرس لزلوا بزعبازي أو هذا اللي هو زيادة راحة أبزع advanced نجار تري إن الله مالتي أبي كم زلوا انتاي ناتو كل نجاراتو أبزي advanced دخانات نجار تري إن